ምሸት ናብ ጎደናታት ኣስመራ ምስ ተንቀሳቐስና፣ እዛ ውቅብቲ ከተማ ዝያዳ ካልእ እዋን ሓለፋ ድምቀት ወሲኻ እያ ጸኒሓትና። ርግኣታ ህድኣት ወሲኹ፣ ጽባቐኣ ቁንጅና ተደሚርዎ። ኣብ ገጽ ነፍሲ ወከፍ ሰብ ድማ ፍስሃን ሓጎስን ይንበብ። ጎደናታት ኣስመራ ዓቢ ውራይ ከም ዘለዎም ኩነታት ይገልጽ። ካፈታት ብቐይሕ ሕብሪ ደሚቖም ይጸንሑኻ። ብዙሓት ሰባት እውን ብጽምድን ብጉጅለን ተመራሪሖም ናብቲ ተሰሊሞም ዘብለጭልጩ ካፈታት ይውሕዙ። ንዕኦም ተኸቲልካ ኣብ ካፈታት ምስ ኣተኻ፣ ክኣትዉ ዘይረኣኻዮም ብዙሓት መቓምጦኦም ሒዞም ይጸንሑኻ። ኣዕሩኽ መሓዙት፣ ወለዲ ምስ ደቆም፣ ኣደ ምስ በዓል ቤታ፣ ገለ ኣንጻር ጾታኦም በብጽምዲ ኣፍ ንኣፍ ተዋሂቦም ከዕልሉ ትረኽቦም። በዚ ድማ ገለ ውራይ ከም ዘሎ ይበርሃልካ። ለካ መዓልቲ ፍቑራት እዩ። ሎማዓንቲ ኣነ እኳ ኣብዚ ኮንሰርት ምርኢት ኣለኒ። ነቲ ህዝቢ ከነሐጉሶ ኢልና ኮንሰርት ጌርና ኣለና ንቫለንታይን ደይ ማለት። ቅድሚ ሕጂ እኳ ቫላንታይን ኣብዒለ ኣይፈልጥ እንድየ፣ ማለት ሲ ሰብ ከተማ ቫላንታይን ቀይሕ ባትላ ገይሩ እንዳውዓለ ኣነ ከተማ ረድዮ ሒዘ እየ ዝጎይ ነይረ። ኣብ ሰዓት እዚ ግን ንኸውዕሎ ከም መደብ ከም ቀዳማይ ፕሮግራም ሒዘ ኣለኹ ልዕሊ እቲ ካልእ መደባት ማለት እዩ። Valentine's Day in Switzerland is not as big as in Eritrea. መዓልቲ ፍቑራት ኣብ ሃገርና ክንዲ ናይ ኤርትራ ኣይበዓልን እዩ። ብጣዕሚ እዩ ገሪሙኒ። ኣብ ኤርትራ መዓልቲ ፍቑራት ብጽቡቕ እዩ ዝበዓል። ኣብ ሃገርና ንኣሽቱ ህያባት ብምግዛእ ኣብ ገዛና ኢና ነብዕሎም። ብዙሕ ኣብ ከተማ ዝወጽእ የለን። ፍቑራት ንሓድሕዶም ክወዳደሱ ክትሰምዕ እንከለኻ፣ ፍቕሪ ኪንዮ ቃላት ዝኸይድ ስምዒት ከም ዘለዎ ክትግንዘብ ትኽእል። ስምዒታት ፍቕሪ ኪንዮ ብኣፍ ዝወጽእ ቃላት ዝስማዕ ደሃይ ኣለዎ። ንዕኡ ድማ ልቢ ጥራይ እያ ተዳምጾ። ፍቑራት ብዛዕባ ፍቕሪ ክትሓቶም ከለኻ ግን ቃላት ክሓጽሮም ኢኻ ትዕዘብ። ፍቕሪ ማለት መግለጺ የብሉን እንድዩ። ፍቕርስ ምትሕልላይ፣ ኩሉ ነገር ማለት እዩ። ፍቕርስ መግለጺ የብሉን ብሓጺሩ፣ ኣድማስ እዩ በቃ ብሓጺሩ። ፍቕርስ እንታይ እሞ ክብለካ፣ ከምዚ ነንሕድሕድካ ምስናይ፣ ምፍቓር፣ ምውህሃድ፣ ሕድገት ምግዳፍ፣ ከምዚ እዩ ፍቕሪ። ፍቕሪ ደኣ ህይወት እዩ በቃ። ህይወት እዩ ፍቕሪ። ፍቕሪ ደኣ ምክብባር፣ ምትሕልላይ በቃ። ፍቕሪ ደኣ ከምዚ ምሽ ኣለካ፣ ፍቕሪ ክበሃል ከሎስ ከቢድ እዩ። ፍቕሪ ተለካ ጥራይ ኢኻ ምስ ሓደ ሰብ ክትነብር ትኽእል። ፍቕሪ ተለይብልካስ ምስ ማንም ሰብ ክትነብር ኣይትኽእልን ኢኻ። ከምዚ ዝበለቶ ሰማር ከኣ ምትሕልላይ፣ ምክብባር፣ ምጽውዋር ማለት እዩ ብዓቢኡ ፍቕሪ በቃ። ካልኣይ ከኣ ደይሃስስ ፍቕሪ ክኸውን ኣለዎ። So I think love is about to really try to understand the other person, to listen ፍቕሪ ምስ ተፍቅሮ ምርድዳእ፣ ምስምማዕ፣ ምክብባርን ከምኡ እውን ሓድሕዳዊ ናጽነት ምትሕልላው እዩ እየ ዝብሎ። And still leave each other's freedom. ፍቕሪ ስምዒት ካብ ኮነ፣ ሰብ ከከም ስምዒቱ እንተገለጾ ኣይገርመካን እዩ። ኩሉ ሰብ ዝሰማምዓሉን ዝኣምነሉን ግና ፍቕሪ ትዕድልቲ ፈጣሪ ምዃኑ እዩ። ዝተፈላለያ ወሃብቲ ኣገልግሎት እውን ነዛ ዕለት ብዙሕ ምድላዋት ገይረን እየን ዝጽበይኣ። ኣብ ሃገረ ኣሜሪካ ንኣብነት ኣስታት 27 ቢልዮን ዶላር ነዛ ዕለት ተባሂሉ ይወጽእ። ኣብ ሃገርና እውን መዓልቲ ፍቑራት ንምድማቕ ብዙሕ ምድላዋት እዩ ዝግበር። ዝኸበርኩም ተዓዘብትና፣ ሕጂ ኣብ ኣስመራ ስዊት ካፌ ኢና ዘለና። ስለዚ ብምኽንያት ቫላንታይን ደይ እንታይ ምድላዋት ትገብሩ እንዳረኣናዮ ክንከይድ ኢና ማለት እዩ። እንታይ ምድላዋት ኢኹም ትገብሩ ዘለኹም ንስኹም? ምድላዋት ዝግበር ብዛዕባ ቫላንታይን ድዩ ፈለማ? ቫላንታይን ክንብል ከለና ንፍቑራት ጥራይ ዘይኮነ ንስድራ ቤትን ንኩሉ ፈተውትኻ ገለ ትገብረሉ ማለት እዩ። ንኸምኡ ኢልና ከዓ ንዘዳለናዮ ነገራት ከም በዓል እዚታት ብቐይሕ ዝሸለምናዮ ማለት እዩ። እዚ ጨርቂ ሰላሊምና ቫላንቲና ገለ ሀርት ጌርና ኩሉ ሙሉ ገለ ዘዳለናዮ ማለት እዩ። እዚ ከዓኒ ንኩሉ ንፍቑራት ጥራይ ዘይኮነ ንኩሉ ስድራ ቤትን ፈተውትን ንኩላቶም ማለት እዩ። ቶርታ ገለ ዘዳለናዮ ኣሎ ብቾኮሌት ጌርና ዝሸለምናዮ ገለ ከምዚ ጌርና ዝሸለምናዮ ቾኮሌት ማለት እዩ። እዚ ከዓኒ ሃፒ ቫላንታይን ወይ ድማ I love you ኢልና ንፅሕፈሉ ወይ ድማ love you family ኢልና ንፅሕፈሉ ማለት እዩ። ዝኾነ ነገራት ጌርና ከምዚ ጌርና ዓሺግና ሽዑ ንህቦም። ንኣብነት ሕጂ ንዓኹም ክንህበኩም ከለና ማለት እዩ። ከምዚ ጌርና እዚኣ ንዓና ማለት እዩ። ባምቡላ ገለ ኣሎ ከዓ ዘዳለናዮ ማለት እዩ። ከምዚ ጌርና በዓል እዚ ከዓ ሽምዓ እዚ ንኩሉ ዘበልናዮ ማለት እዩ። ንኩሉ ክኸውን ኢልና ዘዳልናዮ ማለት እዩ። ካልእ ኩሎም ኣብዚ ህዝቢ ዘለዉ ገሊኦም ፍቑራት፣ ገሊኦም ድማ ምስ ስድራ ቤቶም ዝመፁ፣ ገሊኦም ከዓ ምስ ፈተውቶም ገለ ዝመፁ ማለት እዩ። ንኹሉ ኢልና ዘዳለናዮ ብምልኦም ከዓ ናብዚ ይኣትዉ ማለት እዩ። መዓልቲ ፍቑራት እዩ። ንፍቑራት ኣንጻር ጾታ ጥራይ ዝምልከት ኮይኑ ዝስምዖም ብዙሓት እዮም። ኣብዛ ዕለት ፍቑራት ዘይኮኑ ፍቕሪ እዩ ዝበዓል። ፍቕሪ ድማ ንኣንጻር ጾታ ጥራይ ትምልከት ኣይኮነትን። ፍቕሪ ኣሕዋት፣ ፍቕሪ መሓዙት፣ ፍቕሪ ስድራ ቤት፣ ከምኡውን ፍቕሪ ሃገር ከይተረፈ ኣብዛ ዕለት ክበዓል ከም ዘለዎ እዮም ዘዘራረብናዮም ገሊጾምልና። ኣብዛ ዕለት ንእነፍቅሮም ፍቕርና እንገልጸሉ ዕለት እዩ ኢሎም ዝማጎቱ እውን ውሑዳት ኣይኮኑን። እወ፣ ግድን ኣይኮነን። ኣብ ኣሕዋትካ፣ ኣብ ዓርክኻ፣ ኣብ ስድራ ቤትካ ፍቕርኻ ትገልጸሎም ትኽእል ኢኻ ኣብዚ ናይ መዓልቲ ፍቑራት ማለት እዩ። ግድን ንጓል ኣንስተይቲ ወይ ንጓል ጥራይ ኣይኮነን እዚ በዓል እዚ። ኖ፣ ኖ፣ ክኸውን የብሉን። ናይ ፍቑራት ጥራይ ክኸውን የብሉን። ንኹሉ ሰብ ማለትሲ ምስ ፋሚሊ ከሕልፎ ይኽእል እዩ፣ ምስ ኣዕሩኽቱ ከሕልፎ ኣለዎ። ማለትሲ ጽቡቕ ባህሊ እዩ። ሓደ ይቕረ ትበሃለሉ ሰዓት፣ ዝበደልካሉ ትገድፈሉ ሰዓት እዩ፣ ጽቡቕ እዩ ማለት። ንፍቑራት ጥራይ ዝምልከት ይመስለኒ ንዓይ። Night, you see a lot of love. People are enjoying the night. እወ፣ ንኣብነት ናይዚ ሲነማ ሮማ እንተርኢና፣ ሎሚ ምሸት ብዙሕ ፍቕሪ ንርኢ ኣለና። ሰባት ብሓንሳብ ክዘናግዑ ንርኢ ኣለና። እዚ እዩ ፍቕሪ። ንክልተ ኣንጻር ጾታ ጥራይ ኣይኮነን። ኣብዚ መዓልቲ ፍቑራት ዝረኣናዮ እንተሃልዩ ድማ፣ ማዕረ ክንደይ እዚ ሕብረተሰብ ፍቕሪ ከም ዘለዎ እዩ። እዚ ድማ ንዓለም ትምህርቲ እዩ። ኖ፣ ኖ፣ ዋላ መሓዙት እውን እኳ ከብዕልዎ ይኽእሉ እዮም። እዚ በዓል እዚስ ንፍቑራት ጥራይ ዘይኮነስ፣ ንኹሉ እቲ ብሓፈሻ ዝፋቐር ሰብ እዩ ድምልከት ማለት እዩ ዓብዩ። ንኣብነት ሕጂ ኣነ ንሰማር እንድሕር መሓዙት ኬንና ከነብዕሎ ፍቀደና እዩ። ምስ ስድራ ቤትና፣ ምስ ጉጅለና፣ ምስ ኩሉ ኣብ ከባቢኻ ዝርከብ ተፍቅሮ ሰብሲ ተብዕሎ ትኽእል ኢኻ። ማለትሲ ከምዚ ምሽ ኣብ ዓለም እንተ ደኣ ኣብ ሓንቲ ካምፕ ይኹን ኣብ ዝኾነ ትነብር ሃሊኻሲ ተፋቲኻ ትነብር ኣለኻ ማለት እዩ። ምፍታው ማለት ከዓ ምፍቓር እዩ። ስለዚ ዋ ጎረባብቲ ይኹኑ፣ ሓንቲ ፋሚሊ ትኹን፣ መሓዙት ይኹና ብዘየገድስ እንድዒ ምፍትታው ማለት ፍቕርስ ከምኡ እዩ። ምስ ዝኾነ ሰብ ተብዕሎ ማለት እዩ። Yes, I think so, of course. ብርግጽ ፍቕሪ ኣዝዩ ኣገዳሲ ነገር ኣብ ህይወት እዩ። ስለዚ ምስ ስድራ ቤትካ፣ መሓዙትካ፣ መቕርብካ፣ ብሓፈሻ ምስ ተፍቅሮም ከተብዕሎ ትኽእል ኢኻ እየ ዝብል። እስኪ ዳንኤል፣ ከመይ ፍቕርኹም እስኪ ኣዕልለና? ሕራይ የቐንየለይ። ናይ ብሓቂ ፍቕርና ጽኑዕ እዩ። ፍቕርና ልክዕ ከም ዓረ ተሪር እዩ። ፍቕርና ኣብ ከውሒ ዝተሰረተ ጽኑዕ እየ ዝብለካ። የቐንየለይ፣ ክብረት ሃበልና፣ ክብረት ሃበልና። ሕራይ፣ ሚለን ከ እንታይ ትብሊ? ኦኬ፣ ከምዚ ዳኒ ዝበሎ እዩ። ኣነ ብዘይ ምግናን ናይ ዘመንና ኣብርሃምን ሳራን እንተበልኩኻ እውን ምግናን ኣይኮነን። ዳንኤል፣ ብወገንካ ነዞም ዕዱማት ፍቑራት ትብሎም ኣለካ? እወ፣ ኣብ ፍቕሪ ጽንዓት ክህሉ ክኽእል ኣለዎ፣ ሓልዮት፣ ግሉጽነት ክህሉ ክኽእል ኣለዎ እየ ዝብል ኣነ። ብእውነት ኣፍቃሪ ተባሂልካ ዘይትጸዋወር፣ ቂምታ ትቕርቅር እንተ ደኣ ኮይንካ ፍቕሪ ክቕጽል ኣይክእልን እዩ። ስለዚ ትዕግስቲ ይሃልወና፣ ፍቑራት ኮይንና ክንከኣኣል ኣለና ዝብል ሓሳብ እዩ ዘለኒ። ፍቕሪ ኩሉ ነገር ስለ ዝኾነት ዋኒንና ንግበራ፣ ኣብኣ ንንበር። እዚ ክንዕዘቦ ዝጸናሕና እውን ሓደ ካብቲ ንህይወት ተዘካሪ ዝገብራ ስለ ዝኾነ፣ ንፍቕሪ ብመዓልታት ዘይኮነ ኣብ ሎሚ እንዳነበርና ህይወት ብፍቕሪ ነስተማቕራ። ሕራይ፣ ብምኽንያት ቫለንታይን ዝተባእሱ ክዕረቑ፣ ፍቕሪ ዝያዳ ክድልድል፣ ከምቲ ናይ ቀደም ናይ ኣዴታትናን ናይ ኣቦታትናን ተሓላልዮም ክኸዱ፣ እዚ ናይ እዋን ፍቕሪ ኣዝዩ ክምዕብል፣ ብሕውነት ብምግድዳፍ ክኸውን ይላቦ።